سلسته أزين قلل زبلا جندما بونا الناس تخاطوا على التغل طرح زي كوناس مزارب تزخونا كل جزء نسخاتكمون نبينهم كف لهم بتحسوا كلهم زجر ما هم رئيس تقونا زغل أن يلوم ما عند تحنت قداي أيادراري وابجسوا مالتي بزعبات سأل إنديات ملكت بخمية مع بلا قلنا بكم زي مزيات بلس أيادرار زبجس حساب جرنا كنزاربين لهم ما عند مالتي مبل كال أيكام حدا من سي زبجس حسابيا جنرال صدقان اب غزي وغ እንዳተዋግ እንሃለው ምስመን ይሰርሕ ከም ዝነበረ ዳርጋ ይፍለጥ ነይሩ ምክንያቱ አሰላልፍ ኃይልታት ፖለቲካዊ ኃይልታት ቅየር ይዝብል ሐሳብ ሽዑ እንዳተቃለሱ እንሃለው እዩ ተዛሪቦ ነይሩ ሰው ኣብትሽዑ ግዜ መስካሊ ሰብ ኮይኑ ይሰርሕ ነይሩ ዝብል ግምት ዘለዎም አለው ኣወል ስዒድ ዋርሳይ ዝብል ሹም ይግባአን እዩ ተጋራላይ እንትኾነው እናተ እዩ ገለገለ ኢሉ ሲ ብዙሓት ሰባት ከወልዑ ኢሎም ገለገሊኦም ከአታወረ ሙዚዲ ካትሰርሕ ተባሂለ ነይረ ብኻተሪፍ ኣነ ይትረፈኒ ኢሎም ብሱር ሙዚይ ሰርሕኒ ኢለ ገዲፍ የመጽ ዝበለ ማዕበሉና ኣብ ናይ ልሙዓንቲ ቪዲዮ ክትሰምዑ ኢኹም ጌታቸው ረዳ ፖለቲካዊ ክእልን እዩ ማለት ሲ ንፈልጦ ኢና ምሳና እንዲነሩ ኢሉ ዝዛረብ ዘሎ ወዲ ቢተውን ልሙዓንቲ አካል ናይ ትሕዝቶ ክንገብሮ ኢና እዞም ጉዳያት ብኸምዚ እናበሉ መናእሰያት ዓበይቲ ወዘተ ማለት እዩ ዘለዎም ተቃውሞታትን ድጋፋትን ኣብ ናይ ልሙዓንቲ ሓሳብ ከሪኢኹም እዮም ስኻትኩም ከአምሳኣቶም ኮይንኩም ወይ ክትዛረቡ ኢኹም ወይ ኖ ከማሳይ ትበሃል ነራ ገለ ክትብሉ ኢኹም ደ ቻናል እዚ ሓደሽ እንድሕር ኮይንኩም ሳብስክራይብ ብምግባር ጀምሮ ግርም ሓናፃ ይርኢቶ እንድሕር ኣለኩም ኮይኑ እስኪ ይርኢቶ ጻሕፉለይ ሰባት ከምበልኩም ልሙዓንቲ ተወልደ ተፈሪ 12 ቪ ሽደን ጅግና ኢኻ ቀጽለሉ ዝብል ዘረባ ገሊጾሎ ማለት እዩ ብጣዕሚ ይቀነለይ ተወልደ ተፈሪ ክብረት ይሃበለይ ክብል ዝደል ማለት እዩ ንኹላኹም ተወልደ ተፈሪ ብተማሳለ ላይክ ገይርዎ ለነዚ ቪድዮ ሕጂውን ላይክ ገይርዎ ማለት እዩ ሓድሽ ሰማዕዩ ኩሉ ግዜ ሓድሽ ተኻነት ነባራታት ኢና ማለት እዩ ብጣዕሚ ጽቡቕ ሙሉ ሃይሉ ኣገንዕ ልኩዕ ይህብካ ነዚ ሻዕብያ ብዛዕባ ተዛረበሉ ርእስቲ ክውስኑ ዝደልዩ ድሑራት እዮም كتبل جليسات ليلا مالتي مولو هايلو كتزاربو اتدل رئيسون نعخالك مالتي كتعزغالو مالتيو إذا بزعبا سلام زي بلت إلى تقواشش دلا بحقيج أما جاكا تأمن بقدامنت قدمي هاجر هايمانوتو بحالو كخبرالو إذا سماي قراتو خاي حقزالو بهايمانو زمرح كابقبين عبزموتي قت أكا أزوم بحق سحل زأمنو بحالون هايمانوتون ودو قوالو دبلغ لقابيلومو ودو يلو قوالو يلا حزبنا نهزب زيت أكم سرحهم صبق ناتهم ودو قوالو حاويسهم أداقيلومو بحقيج أكا مالتي بحقيج أكا ما حديرو متبل مريم نور حسين حافتي مالتي سو تريتو تخكلي تمالي هيمانوت مالت نايولك ايو مبزحاتو غزي امنت مالت ابوش تخايزو لابلبخا اب كولاليتكا ابوش تزصف حسابي مالتيو حقن سرعاتن كا مالتيو كاب دق سبات انديم زوصو بتمثالي غنا ورقات كسفر خلو نخلو زما اخليهم نخلو هيمانوتات ما اخل زغبرو نخلو مكايداتات ما اخل زغبرو ندق سبات ما اخل غيروم زوصو مالتي استفالاليو درجاتات ما اخيلوم زوص يم حقتات مالتكا سلازي ازيلنا هنزارب كلناسي كمزي مريم تزاربو زلا بزعبات مال تزارب كوريتو دقيمه حجون تخرت كبولو زدلي ازيوم نحناسي ازيناس كمزي دقفعتس كوينا اينا زبل حسابي زلني كمتم فريساوياننا توم فريساويان ابت وانجيل كم بكلو خوي كا مصحف قدس كريم كلو ابتي كبيد نجر ابت خبيد نجر مشولو كبيد نجر قال زبال ابو ولا حنت منهم زي مسلم ابتي انا اشت اللي زبال نجر جن حق خبرون كطبقون زدليو مالتي سلازي بحقي قرنرن يلوم كنوبرو زدليو مالتي ازيسي قليل نجري اب سفر علي بحالتات زرئيو فلاسنا ابنت سلام ايبلن قليل نجري فلاسنا ارثوذكس سلام كبل ايفقدلن قدفومو سلام كبل قصان قوالن سيتي كريا يفقدلن فتخم صلاهم مالتي جن كم زبحال أبعتي أب صمو أبرها خير كاتنورلو عالم سلازي كونت نحجزلو بحتونا بربتناتاتهم حقي أبزلهم مصحف من القصص زبحال اللهم ماريساك فيلكسيوس أرجعوا من فساو زبحال لا وطريقهم بق قوالن سيت بزلاتو كرئي بولن بق حد فلاسي كرئي بولن حنت قوالن سيتي حد فلاسي أزبل زلهم أباسوم فلاس لزغونة تماسالكم قومكم يجبروا أي تجبرون زلهم من تأخذ زي تجبر مخنياتو تحجزلو ريل أفت جراوند خوين كاحتنبر كلها أزي عقب سلازخونن حدا فلاسابي مو إخاء تحجينا أبدا طبعا أندر جراوند تزي أتيسي أبي كويني كلها بوتا قدم شاكا
فقد برخان يري قدامات نيرم يوم انت خونا جن حقتها الله يوم حق هايمانوتات دما ناي ولق راح زي كونس نتوم بت هايمانوت زامنو كم حدا ناي سماي مثال الجيرم سلازريو ابزي متنخاف بطعم ازيو الله ادلاي يكونن غزينا يبلعلنا مالتي نتخالي كاين الزرب اساس صقاي يزبحاليو نتاشوم زي اوصيوا زبحال الكا اوصيوا تاشوم يزبل وارساي نعيت قبني اتغادلاي ون قل يزبل اسكن سمعي بزا قداي نجمر نقصل ساي كم سم تبوسمي إسياس سجايز بحال نفع إرتراوي أرتيست زبالو خون خير أتذكر لا أول كتب الله عجن أي حد سنني نعاي كوم عينت أنا نقبل كاس لازم أسخا كستو خمسي لني كستو ساقوات إلي زعسران سلسلة لومني قلت من يرقى وارصاي مخاني يكن دقلز خون تاريخ أوسم كتنا أوصفتين كمالت حدا سنة باباوي إسياس بحال قليلكا نسيات صقا هجوكم لك تقول تيقباني نيرو جيغا يزيون مقصلتان ايتم بزحات جيغاتات كاي نحربنيا سو تغالالاي سيات صقاي حدا نفع سنه طباباوي إلكا ايغلسني نحدا سب نفع سنه طباباوي وي حماق سنه طباباوي دالك تقول تطخنكا درجو كم زناتكا تخويني كم زي درجانا اول سعيد انت خوينا حدا سب نفع سنه طباباوي حماق سنه طباباوي دالك بخمسه تقول تدخلها نحدا حربنيا تغالالاي جن نفع سنة طباباوي ترايدي سياس كو سوراي سو سياس صقايزي سوراي رترايو كابتم سوراي رترا بارع زلوطو وحدات دنك حيالات اميداز نبور سباتي ابزي نت سنه طباب ازي قدم حج نغيركم ليه حدا بناي هايمانوت نفس متحات زتسقايز حق نغرو ابس مرا خيده كلكم معبل لبدل زمان تسرح لها تفلد ديلهم قدل نزي دام تتابعو فلدو نايزي حتى زخونه سنه طبيعيه زفلط ነገር አለ እንታይ ያልሰውኩ ኣብዚ ሲኔማ ሮማስ ወርሒ አታላ ዓልስ ወርሒ ከም ዝናይ ምስልምና ምሻል ወርሒ አባህ ተክላይ ይሊ ይዛረብ ንመረብ እስጢፋኖስ ቃል በቃል አይነግረውም አለ አይحسني ንመረብ እስጢፋኖስ መማቅርቲ ትምበር ጉሙሎ ማብቱ ዙሪያ ደሎ በሃይማኖት ይራሐስብ ፈጃና حراي ስለዚህ ናብዚ ኸኣተ ሞጽዩ ማለት ይሓረ ሓደ ግዘ ክንትንክፍ ቆፎን ህብት ትንክፍ ክትከይድ ተሳሒት ካዮ ዘይትፈልጥ ነገር ትትንክፍሞ ነተዓዲ ናብ ሓደጋ ሒስኪያ ትኸድና ኣብነት ከምዚኦም ዝኣመሰሉ ሎኽሳስ ዝኾኑ ሓሳባት ማለት እዩ እዮም ሽግር ዝፈጥሩ ብመሰረቱ ጉዳይ ሃይማኖት እንተልዒልካ ዓለም ብሙሉእ ገለመለ ዓይነት እምነታትን ሃይማኖታትን ኣሎ ሃይማኖታት ብፍላይ ከኣቶም መብዛሕት ግዜ ንጽውዖም እዮም በር እምነት ብዙሕ ማለት ከባቢ 3000 ገለ ከም ዘሎ ሰባት ይዛረቡ ብዙሕ ዓይነት ባህላዊ እምነት ኣሎ ዳሕራይ አብርሃሚክ ሪሊጅንስ ዝበሃሉ ኣሎ ገለገለ ዝበሃሉ ኣሎ ኣነ ግን ብጣዕሚ ኣዝዩ ዝገረመኒ ነገር እንታይ ምዃኑ ትፈልጡ ዲኹም መጽሓፍ ቅዱስ ከተነብብ ከለኻ ሓደ ነገር ይዝከረካ ማለት ሓደ ቅልል ዝበለ ቃል ይዝክር መብዛሕቱ ግዜ አብርሃም ዝበሃል ሰብኣይ ኣሎ ዝበሃል ሰብኣይ ይኮነስ ፍሉጥ እዩ ማንም ሰው ይፈልጥ መር አብርሃም ሳራ ትበሃል ይኹም ኩሉ ግዜ ሓቂ አብርሃም ዝበሃል ኣሎ አብርሃም ክልተ ደቁ ነይሮም ሓደ ይስሐቅ እዩ ሓደ ኸ እስማኤል እዩ ስለዚ እስማኤል ወዲ አጋር ማለት ከኣ ስሌብ ዝኾነት በትሽዕ ግዜ ንዕኡ አገልጋሊቱ ሰበይቱን ዝነበረት ካብኣ ዝወለደ እዩ ይስሐቅ ካብ ሳራ ዝወለዶ እግዚአብሔር ንኽልቲኦም ህዝብኻ ክባርኸልካ ኢልዎ عبيت هزبتات كغورو ميلو حجيت حدا اسماعيل مالت مبزحاتو عربن كبابي انزلو مالتي اتا حدا خا اسحاق مالت ني يعقوب مالت كاسرائيل ازيوم كلتيوم كن حقق انداتوالو قعدو مرآي نابنت كلتيوم مالت بروخات هزب خغبرل كايلو እግዚአብሔር مرقنا ابراهام ندوق هيبو زوم تولد ازيوم ناي كلته ጨንፈር ተወልድዮም ወይ لحناون كاب كلتيوم حدا امينا نخون مالتي تفتو تصدنا او امينا نكنداقل كلناون مساتم سلستداقلنا مالتي مزوم دوب عربيا زنور نغارون تداقلنا اينا بهايمانوتن بخالوتن بتاريخن بأوريتن جودايزم مالتيو بقلد ما مس اسرائيلاويان سلازي كابنابن كاب كلتيوم حواتينا تولدنا خاو ግን እንታይ ትበሃል دحراي እንዳ ጽበብ ከአመና እንዳወረድና አንተ ኸይድና ናብዚ ደረጃ እዚ ለይትን ቀትርን ጎዞሞ ሒስካዶ ፋሲሒስካ ገለ ሳምቲንግ ገኡ ክትጻበት ውዕል ዘለኻ ማለት እዩ ወደ ሓደ ሰብኣይ ኢኻ من يخوم زبل بايبل يخوم زبل
ኣብ ሃይማኖታት ምልከታታት ኣለው እዮም ትዕዝብታት ኣትዮም እዮም ናይ ውልቀ ሰባት ርእቶታት ክመጽ ይኽእሉ እዮም ገለገለ ይፈልጥ እየ ማለት እዩ ሕጂ ሃይማኖተይ ከሰፍሐ ሚናረት ኣብ ላዕሊ ክተክለ ሳምቲንግ ገለመለ ኢሉ ኢልካ ከምዚ ጌርካ ኣወል ስዒድ ዳውን ናይ ምግባር ስራሕ ገለን ክትሰርሕ ከም እንተፈቲንካ ጸገም ኣለካ ማለት እዩ ብሓጺሩ ምስ ሃይማኖት ተተሓዘ ነገር ተዘይገዲፍናዮ ካብዚ ፖለቲካና እንተዘይውፅናዮ ብዙሕ ክሰልጠና ኣይክእልን نتحت بتعم أزين رموسات محبرسة كون كم نخلي أنا زجمت مالك. كم زي بزح كون ده حرجين سنت زاري بكا منش كان كتب له تحسب مش تنهاد صراحة ترى هو درجة تزوري زلوا ما بزحتهم كم زناي سوم زلوا حق هيما. حونا زرسنا يجرماي سيدواي زرسنا يجرماي. أنا بدعمين كعفلت كون كابز بلوم سبحة بدعم إذا خبرهم أبزي أبناء الميديا بدعم حجازينا يبايزوي ولا دحر كاميرا ونأجوخي زبلني سبي بزح كزي مالتيو أبناء الميديا كرتا زي تجاجي قاشاجرنا يونيما هذا أنت تجاميرون أو وفريز مثلنا قربك ولا بقبلوا خمسة بلو فيرما سواسو كسوق النقو منا عندنا أنا قرت تسوقيقونا بعدو يزغيد وعدو بتعمي يوسفتوا بايزوي سلا زي فلتوا يوم بر مالت من أنت زبلوا رجالي لكن أتوافرقن أنا يكرمني نسي عمل نديرنا عدس فوتو خوين انتاي محدش أنا يكرمني إلكي مالت وفر له كسبوق له توهيلو فيرماي تأخذ له قل الكتزاريبكم مالتي بتحد وجن عدو بتعمي يزفتوا أنني أنا جرجلات بالتمحرني أنت تجرينيان حوسوس بيلي أتزاروت على لا في ميديا ونكم إياه جن أنت خلنا نسو لمود نجارينا نوصل دحن بقى لمودي كم قات جرينياسي نحناس نخنت فاس عب أفز بس إحنا إنا كم بعلتنا مالتي قدم دما دمون دابل كان العرض أخذ زارب كلها محرني حوس تبيل قال لي بقى سلطان سبيز مثلا أنا يرقمه بوجن إرتراون كم ألياني عند حرد أحاويس وحدا سب per favore signora قد عم زعقلت هيلي بك أخم زي مهر جلز بهالليرو ناي بعدها مجزء الحسامي زي بحتصيرو حجيجن كأبوت أخن بالكلنا تقانقوانا عندي بزعوات لهجون ولا حنز سكف نجاري بلنا بزعوا نص جيجاتها خمس الله خوينو جن اتناي حساب جيجاتها انت أيو يفوتوا أين عدو مالت يفوتوا عند حركوينو نفترض فوتوا عدي يزخد زله سوزت أجمع نجاري بول زي فوتو تزخون نيرمو بجد تزغد كوان يرسكم مبلنا فوتو إن عدو جلجلة نعدي فوتو عندي خمسي جن كمزي غيرمو كمزي لهم يساقوا له خمسي ولو له صوات حج مالت بناتكس كتساقوا يبلكم من مخنياتو عدو أجمي زلوا جلجلة إلك خيت الزاربي أبتعدو صبوا يزلوا بالكي نعدي خيرلو نبص بوت عدو تخير استعيس أجمي لنتحاتي تكسب جن ملسي بالكن حج مالتي عدو صبوا الله خا من الوقت مسكدس يبقى صدق خوني خوونه كم جيل كاتزارب كان يركض خوني بلوه زبل كأسك كيف كده حكيله كم تزيد كوينسي نبص بوت عدو سب خد تسأل قاله يل سبت خمسة كونه نافلت كي أنا ونكم زارب زله بمسارته تطول زلا نجر أنا ونزك مقاطع خونا كم حساب مالتي زغوني خنسب ناي بوليتيكا حساب فلالاي نلكا تباهيلو مسقاق قلا يقاوم مقاطعونكو بتنسات ولا زلا لوجيك جنا يخيدن تنسات ولا زلا نجرسي سبعين دلي خنجح من سألي خنز بهالعينة تكايدا أيو فريحات يا زدقف زي نبرة تجراوي جونوسايد يجوبو يزبل زي نبرة أنصارتي هلاو تجراوي تخيز نبرة واه بتحمي دفتك تما ويه الصغي كابيتو بجنزف سناتي مكتعاري كتب لسي بدم بميلين فرقان هيوت طلع صوت زلخي حماق سب نيما مجرشا مهايم ما يرب حسب نجارو دم أنا أنت زغون أبزنا تعبوتا نحد جونسايد زي فتسملي نحد أبطفاء تستساتفه كم زنسا وي معري شكوري تقولوا زلا هيكون كبير قصام كل يوم يدل يمد حوبي كندي يربط قرباتهم أنا خلت أكيد أمسلو تم دقفت كده في لايك نخبوا فيو نخرع إلى قرشين نختارسي بهيوات بدم بموت نايتين مليون فرق عن تقرأ وايد تصور فك أنا يتقنا إذا قد سامر تيجي على هذا تقرأ أنت برحنتي قد سامي فك أول جنرال زغونت ربح حل وانسا ود دخل زي طافقنا قدشان جي كنا تولعي زيادة عطنا مسلوكم قد جنرال نابعت أتو ترى عدد لخان زي أكو خطأ يخلو بصفتي بكيك يعني تقصع تعبيها قله حدا نجاري ذكرني تاي ذكرني ناي فرنسا ريفولوشن هالو لؤل فرانسيس ربعي سبيتو
ومس ሰበይቱ ወፂኡ ኣፍቲ ፓላሶ ማለት የብላዕሊ ጠጠው ኢሉ ይርኢ ቶም ህዝብ ከዓ ላንድ ብሬድ እዮም ዝብሉ ነይሮም መሬት ዳቦ ገለ እዮም ዝብሉ ነይሮም ከዓ በቃ ንሰኒ ነይረን ተንጭርሖታት ሕጂ ታይ ይብሉሉ ኢላታ ሰበይቲ ነቲ ንጉስ ነቶም መማኽርቲ ነቶም ዓጀብቲ ሓቲታቶም ዳቦ ይብሉሉ ጠሚዎም ኢሎም ንምንታይ ኬክ ዘይበልዑ ኢላ መሊሳትሎም ማለተይ ኣብ ከብዲ ጽጉብ የለን ጡሚ ዝበሃላ በሃላ ሓቂ مسلا ولد ناسي طب زبل ነገር ይብሉ ንባዕላኹም እትብል ነራኩ حجب زحلف اوانون كم زي قال سود قال سገለ ቦቲ ተበሉ ገለ ንኤርትራ ከተኩም ይኸይዶኩም የገለ ትብል ንኣብዚ ግን ስድራ ቤቴ ገለስ በዚ ቅሚጥ እዮም መጽ ኣብ አዲስ አበባ ክርም ስም ወጻኹ ተኣሲረ ወዘተ ግን ትብል ነራ ሓደግስ ስለዚ ተዘረባ ከምዚ እዩ ወደ ሃፍታም ኩሉ ግዜ መዋጽኦ ስለ ዘለዎ دفارن تكن زبحال زي كونه دفار يكون لهم زوص دفار نابي يخيد دفير الكلام حوي تأتون ولا حنت منهم لو تقبل كان جن تاع خوينو قرشين ويكا هافتن قالن موت أي سئن بحال مبزحة أسب إذا جنزب زلوا قال ولا قلت من قالن دا تحب إن دا تنحب ببلين دا غرز أي تفعل تفي مبزحة مالتي تفي أنت سنية ما نتأجم أنت سيت عمو يحسب وقال بك آخر اللي ኣብዚ ታይ መጽ ይኸውን ኣይንፈልጥን ብተማሳሳሊ ናብ ሽግር ዲዩ ዝኣቱ ዘሎ ካብ ዝገረደ ጸገም ናብ ዝገረደ ጸገም ዲዩ ሰግር ዘሎ ይግምት ጸገም ከም ዘሎ ማለት ግን እንታይ እዩ ፍታሕ ኸውን ዝኽእል እኳ ተዘይተፈለጠ ደቂ ሃፋትም ግን ኣብ ትግራይ የለውን ተቃሊሶም ኣይፈልጡን እዮም ደቂ ሃፋትምን ደቂ ሰበ ስልጣናትን ኣይቃልሱን እዮም ተቃሊሶም ኣይፈልጡን ኣየናይ ወዲ ሃፍታም እዩ ኣየናይ ወዲ ሰበ ስልጣን እዩ ምሳይ ይመሃር ነይሩ ቀደም ኣብ ናይ መንግስታዊ ትምህርቲ ቤት نحنا هنا أرجعنا ملسنا هنا تمهرنا مالتي أرجع صايب لك حدا كيف لك زي أو تبيريد مول كساب زودا وغير كانوا عنا أرجعنا ملس كان هالهواي تسعرنا بالعنا وصخاي مسكرم تمامهر عرفتي وص جغرافي خف لك زي بخمزي حلف أرجعت ملس مالتي حجم مني ود مني نجاروت صبوا نجارو مالتي تنايم ودات صبوا نجارو تمكم إلهم زي تمهرون أبتنا براي كونن أبتتمهرتهم يكونن تلوت أمس يمو ኣብ ትምህርቲ የብሎም እንኮም ስለዚ ፈልጥ ማለት ኣመንታ ኣብለው ጠምጽሞ ዋላ ይመሃሩ ዋላ የጽንዑ ስልጣን ስለዝተዋሃወምን ቦት ፖዚሽን ስለዝሓዝዎን ይምበር ኣብ ስራሕና ኣብ ልፍዓትን ግን ምንም ወላ ሓንቲ እኳ ዳሲት ከምዚሉ ኣድግና መለሰ ዝተማሪ ሓይሽ ሶሞ ወዳቱ ኣነ ሓደ ወዲ በዓል ስልጣን ሓደ እዝብል ዘሎ ምሳይ ተማሂሩ ናብነት ተስተማሃር ኩሉ ትምህርቲ ቤት ይኹን ኣብ ገለገለ ከባቢ ምሳይ ዝተማሃረ ይፈልጥ يلن بسرعة بتقناون زيس ود كلز بهال بعد سلطانيو إلومنا ود كنتيبان وعلم سانا يمهر ناي كتمان هي كتبها كنتيباسي ودوس مساخا يمهرنا من قصاون تمرت بيت ماني ود كلز بهال بعد سلطان عبي بعد سلطان مسا يمهر نيرو حلافي أبونا يزخنا ناي قلمله زبها الحلاف أبو جن مسانا يمهر نيرو أنا مسا يتمهر يفلت أقعد أم مساهم استمهرة نيرو ذكروهم سو كلهم زيهم حلفات تجارب بمخان حلفات تتكمت بمخان زمع ولا سلزغونيم أسكنا هذه إنك حساب نقص الله طبعا إن سجلنا لنا سرينا لنا بانكي اللي عندنا غنيت أجمعتني أبعد إيرترا غنيت أجمعت الله عند إيرترا عند سوتي وديك مثلاً لا قبلات سمينا عند تجريس ودت سوين قبلات سمينا أسكنا معزينا خمسنا هون بيجوا بحوات بيجوا ما الحواتين هون أسكنا سلام هون سلام هون بتاع زلوا ورانا تصاري بلكم جوالات الواتر قارو زع عم بورد تصاري بلكم جينا نسنقر الناس يسكتوا الوائر تراوي انت انا قلناكم زي تحدقنا ساروا منبهونا بيجاهم بونت عرفوش تنغني عين حمام لكم لأن بازنا معاكم عبزنا عبدك قسل زرنا يكون اي طعامنا يسمعنا قميص تاك غيرتنا ديتاتنا اسكافج كنا انا غيرت اسكافج جنبها انزل اسكافج وديكم تسيلم بتسفيت بلا شو عطش قولت تنسانا حدوكنا بقولنا تبقر ما أبلغ تيجي مبزحته هو نايز حفتنا سمعيتسي شركة جبر زكاء لسمعيتيو مالت ريليتابل زخونة سمعيتيو جن يمثلني نوت أمه نحنا نشتري بلعبي لحانت إنجرا بلعنا مس حدرنا مولو إنجران تبلعنا كله بتقرأ يزولو مولو إنجران ده بلعز حدر موسيلو سمعنا سبات كن أزينا بزحاتنا أرى قال ناس رسعنا أنا مالتي كم تناتنا كبدي ويك أخم تناتنا نهلو نجر ككم إزر رأينا
ንድሓር ተተመሊስካ ግን ብደንብ ጌርካ ህላወኻ እንተ ዘኪርካዮን ኣመጻጻና እንተርእናያ ግን ማለት እዩ ዲፕ ሳፈር ዝበሃል ዓብይ ስቃይ ማለት እዩ ዓብይ ስቃይ ኣብ ዓድና እዩ ዘሎ ብጣዕሚ ኣዝዩ ከቢድ እዩ ሓደ ግዜ እኽሊ ዘሪእኻ ንኽተብቁል መዓት ግዜ ይወስድ 5 ግዜ 6 ግዜ ንሓደ ግራት ሓሪስካ ኢኹም ዝበጽሕ ነዚ ሸይጥካ እንደገና ማለት እዩ ካብዚ ተጠቃማይ ንኽትከውን መዳበርያ ክንደዩ ድኹዕስ ክንደዩ ነዚ ኢኻ ትኸፍል ዳርጋ ዓመት ሰሪሕካ ዝተኸፍሎ ማለት ዝወፀ መሬት እሞ ምዚ ከዓ ብጣዕሚ ሓያልን ከቢድን ዝኾነ ናብራ እሞ ምዚ ከዓ ስእነ ሰናይ ምሕዳር ተተወሲኹካ ምዚ ከዓ ፀገም ድሕር ተወሲኹካ I don't know እንታይ ክኸውን ከም ዝኽእል ኣይፍለጥን ምዚ ከዓ ሌብነት እውን ኣለዎ ማለት እዩ ግዕዚናን ሙስናን ኣለዎ ስለዚ እንታይ ጌርካሲ እንታይ ጌርካ ኢኻ ከተንብሮን ሓደ ሰብ ብጣዕሚ ኣዝዩ ዝገርም እሞ ከምዚ ኮይኑ ግን እቶም ወለድና ሓንቲ መዓልቲ ብጣዕሚ ደኺሙኒ ከምዚ ሓዚነ ገለ ኢሎም ኣይፈልጡን ኔቨር በቃ ሓዚነ ክብሉ ሰሚዕኹም ኣይትፈልጡን ወይ ከዓ ሎማ ዓንቲ ደኺሙኒ በቃ ደቢሩኒ ዝብል ቃል የብሎምን እንዳተገረምና ነርና ሓደ እዋን ምስ መሓዙተይ ንሕናሲ ዝኾነ ፖስተር ኢና ማለት እዩ ሓንቲ መዓልቲ ሎማ ዓንቲ ደቢሩኒ እዩ ደኺሙኒ እዩ ኣጽሊኡኒ እዩ ዝብል ኣቦ ወይ ከዓ ትብላዶ ካብዚ የብሉ ማሕበረሰብ ኢና ወፂና ዝገርም እዩ ተመወለድና ዝኹለይ ነገር እንዳኾኑ እናሃለው ዝኹለይ ናይ መከራ ዝናብ ኣብ ልዕሊኦም እናፀሓየ እናሃለው ሓንቲ መዓልቲ ኣማሪሮም ወይ ከዓ ከማሩር ይኽእል ግን ሎማ ዓንቲ ዛ መዓልቲ ክትስልኪ ወይ ከዓ ከምዚ ክኸውን ዘይብሉ በቃ ስቑኢሎም ናብ ስራሕ ዝኸዱ ከምኡ ኢሎም ስለ ዝኸዱ ግን ብምንታይ እዩ ዝቁፀረሎም በቲ ሕጂ ዘሎ ትውልድን ጀነሬሽን ኣዝዮም ፀጊቦምን በቃ ከፊእዎም ዘይፈልጥ እንተ መሲሎም ካብ መልክዖም መልክዕ የብሎም ንሓቂ ንምዝራብ ብጣዕሚ እንዲኦም ዳፅቡቃት ዳ ንሕና ዳታ የለና ራእይዎም ዶ ግን ይረአደት መልክዕ ወዞም ሃሲሲ ድምቀት የለን ማለት ገጾም ተጨማዲዱ እዩ ምናልባት ኣና አይፈልጥን እምበር ሸውዓተ ገለ ወሊዶም ንዕብዮም ናብዚ ንኸብፁ ሕሲ ክንደይ መከራ ከም ዝረኸቡ እዩ ዝሕብር ማለት እዩ ትናብሮኦም ዋላ በዓሉ ሶ ከምዚ ዝበለ ጉዳይ እንዳረሳዓና በብ ዝኸድና ቁጥሪ ፀገም ኢና ንውስኸሎም እምበር ፀገም ረብሓ ነምፃሎም ያለና ኤርትራ ትውፅሖ ሰብ መን እስኪ ይምፃ መን እዩ ቤናይ ምዕቀኒ ልዕሊ ፕሬዚደንት ኢሳያስ ዝሃገር እዚኣሲ ንዓኻ ንዓይ ትውፅሓኒ እያ ዝብል ሰብ መን እዩ ቤናይ ምዕቀኒ እያ ኣብዛ መሬት ልዕሊ ኢሳያስ ኤርትራዊ ክኾን ዝኽእል የለ ልዕሊ ኢሳያስ ትግርኛ ክኾን ዝኽእል የለ ልዕሊ ፕሬዚደንት ኢሳያስ ዋና ናይ ዝሃገር ክኾን ዝኽእል ልዕሊ ፕሬዚደንት ኢሳያስ እዛ ልኡላውነት ኤርትራ ከማን ካብ ፕሬዚደንት ኢሳያስ ክትፈላለያ ኣይትኽእልን እዚ ሓቂ እዩ በቃ ፕሬዚደንት ኢሳያስ ብኸመይ ኮይዝ መፅዓብ ሽግር የብሉን ድላይካ ብኸመይ መስልካ ፕሬዚደንት ኢሳያስ ነዛ እስላማዊት ጀብሃ ፖለቲካዊ ውሳነ እስላማዊት ጀብሃ ካብ ኤርትራ ተጋሓጢጣ ክትወፅእ ፖለቲካዊ ውሳነ ወሲኑ ካብ ኤርትራ ከም ትግሕጠጥ ገይሩዋ ንሜዳ ወሪዱ ናይ 20 ዓመት ተመክሮ ዝነበሮም ጋሕጢጡ እንታይ ገይሩዋ ንደርጊ ካብ ዝሃገር ጋሕጢጡ ጽወ እዚ ፖለቲካዊ ውሳነ ስጋብ 94 ዝገበሮ ስራሕ ተጋዳላይ ኢሳያስ አፈወርቂ ዝገበሮ ዝኾነ ቅሬታ ይብልና ምናልባት ኣብ 2000 እወ ሕጂ ታይ ዝበሃል ኣሎ ብሹም ምሕደሪ ጽዋዕ ማሕደር ብሹም ማሕደር ካይ ጽዋዕ ምሕደሪ ዝበሃል ኣሎ ኣብ ትሽዑ ዋን ሓደ ቃልሲ እንድሕር ዳ ይመርሕ ነይሩ ኩሉ ቃልሲ ተቕሊልካ ንዒኻ ተህቦ ማለት ዝሞቶ ኣለዉ ዝተሰውኡ ማለት እዩ ዝኣሰሮም ኣለዉ ኩሎም መቃልስቲ ዝነበሩ ቦይኑ ይኮነ ነምፂዎ ነይሩ ድሕራይ ግን ቦይኑ ዓንዲ መሲሉ ዘረኣየካ ነቶም ካልኦ ስለ ዝነፀሎም እዩ ሓደ ሰብ ከዓ ቦይኑ ክሰርሕ ከም ዘይኽእል ይፍለጥ እዩ ማለት እዩ ይፍለጥ ይኩ ተሓቅሲ ንፈልጦ ኢና ሓደ ሰብ ማለት ሓደ ኢድካ ማለት እዩ በይንኻ ይተንጨብጭብ ብሓደ ኢድካ ይተንጨብጭብ ኣይተጣቃዕኒ ኢኻ ብሓደ ኢድካ ከዓ ብሓደ ሰብ ኮይንካ ከዓ ዝኾነ ነገር ይሰርሕኒ ኢኻ ብብዙሕ ሰብ እዩ ተሰሪሑ መወዳእቱ ትሽግሩ እንታይ እዩ ንኽተምልኾ ሓደ ርሕቀት ክሳብ ክንዲ ዝኣክል ትኸይድ እሞ እሞራብ ሓደ ሰብ ፀጊዕተኛ ትኸውን እሞ ዘለካ ተሓሳስባን እምነትን ብምሉእ ኩሉ ጠቕሊልካ ኣብ ትሕቲ ሰማይ ክፍኣቱን ጽባቑን ንዑ ጥራሕ ተህቦ ማለት እዩ እኳ ደኣ ንሕማቕ ውሱን ሰብ ዝኣክል ሓሙሽተ ዝኣኽሉ ሰባት ክሕምስዋ ይኽእሉ እዮም ዓዲ ማለት እዩ ካብቶም ዝሕምሱ ዘለዎ ሓደ ከዓ በዓሉ ንሱ እዩ ካብቶም ዝርብሽዋ ዘለዎ ማለት እዩ ምናልባት ተቃሊሶም ለውጢ ካብዞም ጽላ ገለገለ ትብሎም ኣለኻ ማለት እዩ ሽዑ ነቶም ዝበልጽዎን ገለገለ ዝብልዎን ኣሲርዎም ጉሕጉሕዎም ስለ ዘሎ እዩ ሓደ ካብኣቶም ድዩ ኦፍ ኮርስ ፍሉጥ እዩ ማለት እዚ ዝክሓድ ነገር ኣይኮነን ካብቶም መጀመር ሳውራ ዝበሃሉ ሲ ሓደ ንሱ እዩ ቃልሲ ጀማራይ ዝበሃል ንሱ እዩ ጀማሪ ካብቶም ጀመርቲ ካልኦት ጀሚሮሞ ትናቱ መንገዲ ማለት እዩ ባዓል ጀብሃ ኣለዉ ግን ጀብሃ ንባዕሉ በትሽዑ ግዜ ዝነበሮም እንታይ ዝበሃል ቪድዮ ረኺበ ነይረ ብዙሕ ግዜ እየ ዝረክብ ምስ መን ንፀንበር
ንመን ንምረፅ እንዳበሉ ነይሮም ማለት እዩ ንሕወሓት እሲ ክንመርፃ ዶ ማለት ኣሶሽየት ክንገብር ዶ ገለ እንዳበሉ ቀዲሞም ንሱ ናብኣ ንሕወሓት ተፀጊዑ ማለት እዩ ስለዚ ተፀጊዑ በዚሁ ወፂኡ እሳቶም ከዓ ተፀጉዑን ግዜ ከዓ ይጠለቦምን ብሃዲሞም ብኡ ኸይዶም ማለት እዩ ሶ ተፈላላይ ኣብቲ ሽዑ ዝነበረ ናይ ኮምቢኔሽን ናይ ገለ ነገር ከም ዘለዎ ኮይኑ ናይ ሽዑ ዝነበረ ከዓለማዊ መለኻኸታ ሃይማኖታዊ መለኻኸታ ገለ ተታሒዙ ከም ዘለዎ ኮይኑ ንሱ በይኑ ጥራሕ ኣምፂዎ ታነፃነት ሃገር ሙዚኣ ትተሓዝ ገለ እንድሕር ሙሱ ትተሓዝ ኮይና እንታ ኮይና ነፃ ዘይኮነት ክሳብ ሕጂ ኣሎ እንደ ብሂወት ክሳብ 2022 ኩናት ኢትዮጵያ ስብ ትግራይ ነይሩ ማለት እዩ ምናልባት ትዝክራ ተኾንካ ኣብቲ እዋንቲ ምስ ህዝባዊ ወያነ ሓርነት ትግራይ ምስ ናይ ትግራይ ተቃለሰ ዝነበረ ኣብዚ እዋን ግን ኣቀይታይ ናይ ኣብኡ ኮይኑ ደሎ ጀነራል ጻድቃን ናብ ደብረ ብርሃን ገጾም ክኸዱ ምጀመሩ ቀለመጥዕ ገይሮምሉ ነይሮም ድሕሪ ሕጂ እቲ ኣብዚ ዞባና ክንሪኦ ፀንሕና እዚ ኣብዚ ከባቢና ክንሪኦ ፀንሕና ኣሰላልፋ ክቕየር እዩ ኢሉ ማለት እዩ ኣነ ሽዑ ኣኸለኹ ሒዘ ማለት እዩ እዚ ሰብኣይ እዚ ከምንታይ ተበጊሱ ገና ኣብ ኩናት ኮሎ ከይተወድኦ ኮሎ ኣሰላልፋ ናይ ሃገራት ክቕየር እዩ ኢሉ እዚ እንታይ ዘርእየካ እዛ ድሮ ሕጂ መፂኦማ ዘለዉ ናብ ኣብ ተፀጊዖም ዘሎ ኣብ ኩናት ትግራይ ናቶም ጠሊሞም ምስ ኣብ ርክብ ከም ዝነበረ ሽርሕ ከም ዝነበረ ብውሽጢ ይራኸቡ ከም ዝነበሩ ንኤርትራ እንዳሓገዘቶም ከላ ጻድቃን ታደሰ ወረደ ከምኡ በዓል ጌታቸው ረዳ ዝርከቦም ምስ ኣብ ሓቢሮም ክወቅዑ ከም ዝኽእሉ ዝነበሩ ሲ ድሮ ኣብ ዝሓለፈ ዓመታት ምስ በዓል ጌታቸው ረዳን ከምኡ ጻድቃን ንትግራይ ገዲፎን ናብ ኣዲስ ኣበባ ምስ መፀ ክሊር ኮይኑ ይስምዕኒ ማለት እዩ ትክክል እዩ ናይ ዝወዲ እዚ ግምት ኣነ ይግምቶ ኢኹም ይመስለኒ ንበይነይ ድዩ ንኻልኦቱን ከምኡ ይመስለኒ ንኣብነት እንታይ እዩ ኣፈላላዩ ኣቦይ ስብሓት ተታሒዞም ተማሪኾም ተባሂሎም ከይዶም ንሶም ጥራሕ ይኮኑን ምስ ስድራ ቤቶም እዮም ነይሮም ማለት እዩ ብርግፅ ወዶም ሲኢኖም እዮም ወዱ ሲኢን ኣቦይ ስብሓት ማለት በትሽዑ ግዜ ኣሰዊኡ ማለት እዩ እንተኾነ ንሳቶም ተታሒዞም ተመሓላሊፎም ተዋሂቦም ካልኦት ግን ነይሮም ሕሉፍ ሓሊፉስ ሓደ ማለት ዓይነ ስውር ነይሩ ተጋዳላይ ስመላሽ ወልደ ስላሴ ማለት እዩ ነብሱ ይምሓሮ ይበሃል ሓቀይዶ ስም ሓዋርያ ይኹን ንሱስ ይቃለስ ረኺብና ዲ ትኩስ ረኺብና ተባሂል ተቆቲሉ ገለ እዩ ዝበሃል ሕጂት ነገር እዚ ኣነ ንባዕለይ ግርሕንጢጢ ዝኾነን ከመይ ኢሎም ንገለገሊኦም ገዲፎሞም ንገለገሊኦም ቀቲሎሞም ሽዑ እዋን ጀሚሩ ሲ ፀገም ነይርዎም ሊኸውን ዝብል ግምት ኣለኒ ሽዑ ነይሩ እዩ ብርግፅ ዝረአ ነገር ነይሩ ዝረአ ነገር ክብል ከለኹ ካብዞም ገለገለ ኢትዮጵያንስት ሓይልታት ማለት እዩ ከምኦም ውሽጢ ይሰርሑ ከም ዝነበሩ እየ ዝግምት ናተይ ግምት እዩ ድሕራይ ከዓ ናብ ተሰርሕዎ ዝነበሩ ሓሳብ ከይዶም ቶም ትክክል ዝቃለሱ ዝነበሩ ሰባት ኣበይ ኣለዉ ኣይዶኖ ወይ ገለገሊኦም ተሰዊኦም እዮም ወይ ከዓ ሃዲሞም ክኾኑ ኣለዎም ማለት እዩ ተዘይ ኮይኑ እቶም ሻዕብያ ዝሰርሑ ነበሩ ኢብን ብኦም ነይሮም ኣበይ ደኣ ነይሮም ዝኹለይ ግዜ እንተልካ እውን ባዕልኻ ገለ ክድንፅወካ ዝኽእል ነገር እዩ ካብዚ ናብዚ እንዳተባሃለ ገለ ኣብ ዝኹለይ ውግእ ከምዚ ተመሓላሊፉ ብከምዚ ተመሓላሊፉ ገለ ይበሃል ሕጂ ኸ ከም ፀባን ማይን እዮም ውህደቶም ክልቲኦም ማለት እዩ ሶ ሳም ኦፍ ዘም ዌር ምስ ሻዕብያ ይዋጉእ ነይሮም ሳም ኦፍ ዘም ከዓ ምስ ብልፅግና ኮይኖም ግን ኣብ ትግራይ መሬት ይዋጉእ ነይሮም ማለት እዩ ነቲ መንእሰይ ሲወድእዎ ነይሮም ብሓፂሩ እንታይ ይዋጉእ ክነብሩ ደኣ እንድሕር ዝዋጉእ ተነይሮም ታገብሩ ሕጂ ተዓሪቆም ኣይፍለጥን እንድዩ ግን የወድእዎ ነይሮም ማለት እዩ ሕፀር ብዝበለ መልክዑ ሽዑስ ከምኡ ይገብሩ ነይሮም እሞ ከዓ እዚ ተኣምረኛ ዝኾነ ጉዳይ እዩ ባይዞ ኤርትሪያ ብልዕሊ ኢትዮጵያ ተብፅሖ ብሄራዊ ስግኣት ብዙሕ ምትንታን ዝሓትት ኣይኮነን ወይ ከዓ ዝርዝር ዝሓትት ኣይኮነን ቅድሚ ሕጂ እንዳገበረቶ ዝመፀት እዩ ንትውልድታት እያ እንዳገበረቶ ከምኡ መፅያ ሓራይ
ብሓፂሩ እንታይ ዝብል ርእይቶ እዩ ዘለዎ ማለት እዩ ንሱ ኣብ ልዕሊ ኢትዮጵያ ዝገብሮ ዝኾነ ይኹን ዓይነት እንድሕር ዳ ሕማቕ ነገር ኣሎ ኮይኑ መንግስቲ ኤርትራ ወይ ከዓ ኤርትራ ክትገብሮ ተኾይና እቲ መንግስቲ ኣቢሉ ክገብሮ ተኾይኑ ኣብ ውሽጢ ዘለዉ ዝኾረይ ሓይልታት ኣኪቡ ንዓኣቶም ብታይ ኣሰሊፉ እዩ ክመፅእ ዝኽእል ወይ ከዓ ብኣቶም ኣቢሉ ክፈፅሞ ዝኽእል ዝብል እዩ ካብ ሓቂ ዘልሓቐ ኣይኮነን ምክንያቱ መንግስቲ ሻዕብያ ከምኡ ተመሳሳሊ ከም ዓይነት ስራሕ ናይ ምስራሕ ክእለታት እዩ ዘለዎ ካልእ ክእለት የብሉን ከልምዕ ናይ ተውሽጢ ዓዲ ገለገለ ኣይኮነን ክእለት ዘለዎ ክልውጥ ኣይኮነን ክእለት ዘለዎ ዝኾነ ዝኾረይ ሓይል እናወሰድካ ምስልጣን እዩ ሰብ ልዕሊ ትግራይ እውን ከምኡ ፈቲንዎ ነይሩ ድሕራይ ገዲፎም መፅኦም ሞላስ ገዶም ዝበሃል ሒዝዎም መፅኡ ደምሒት በዓል ሰሎሞን ኣይሰምዕኒ ወዘተገለ እዮም ብዙሓት ሓይልታት እዮም ነይሮም ኣለው ነይሮም ሬድዮ ነይሮም ሬድዮ ፕሮግራም ወጋሕታ ዝበሃል ነይሩ ኣብኦም ዘቕርቡ ነይሮም ማለት እዩ ወጋሕታ ሬድዮ ኩሉ ሰብ ይፈልጦ እዩ ድሕሪኡ ከዓ ንሳቶም ፈሪሶሞ ናይ ኦነግ ሓይልቲ ተረፈ የሰልጥኖም ነይሩ ድሕራይ ብመቐለ ቢሎም ኣትዮም ብመቐለ ብዓዲግራት ኣትዮም ኣብቲ ግዜ ዕርቂ 2018 ዓመተ ምህረት ብዓዲግራት ቢሎም ኣትዮም ማለት እዩ ናይ ኦነግ ሓይልታት ብዙሓት እውን ካብኡ እንታይ ገብር ሒና ናይ ኦነግ ሓይል ብወሲዱ የሰልጥኖ ነይሩ ይፍለጥን እዩ ማለት እዩ ሕጂ ከዓ ከምኡ ናይ ሓደ ሱዳን ዝኾነ ግሩፕ ይድግፍየ ይብል ናይ ኢትዮጵያ መንግስቲ እውን ከምኡ ይድግፍየ እዩ ዝብል ብጣዕሚ ኣዝዩ ዝገርም ማለት እዩ እዚኦም ክልቲኦም ተመሳሳሊ እዮም ሕጂ ኣብ ሱዳን ጣልቃትዮም ዝቃለሱ ዘለዉ ስለዚ እዞም ሓይልታት እዚኣቶም ንኣብነት ብፍላይ ብመንግስቲ ሻዕብያ ዝገበሮም ክሳብ ሕጂ ዘለዉ ሪከርድታት ተሪኢኻዮም ዋላ ሓንቲ ዓድእቶ ዝበሃል ወፌር ከኣቶ ዝበሃል ጉዳይ የብሉን ዝበለ ሓንቲ ዋላ ሓንቲ ማለት እዩ ዓድእቶ ተብል ስራሕ ገለ የብሉ ኩሉ ግዜ ዋላ ሕጂ እውን ዝገብሮ ዘሎ ፅምዶ ገለገለ ዝብሎም ዝኾነ በሂነን ሳምቲንግነን ንብሄራዊ ግዛዕ ምዛዕ ብስላሽ ፈ ከምኡ ዝበሉ ሹማት ኣለው ካበይ ከም ዝረኽቦም ኣይፍለጥን ነዚኦም ዓጢቕካ ዓዲ ረቢሽካ ንዓዲ ሃዊኽካ ክንበር እዩ ገለ ዝብል ሓሳብ እዩ ዘለዎ ማለት እዩ ንባዕሉ እውን መወዳእቱ ዕጡቕ ናይ ግብፂ ኮይኑ ክቕፅል እዩ ዝኽእል ካብዚ ዝሓልፍ ስራሕ ክሰርሕ ኢሉ ኣይግምትን እዞም ከምዚ ዝበሉ ዘይረብሑ ሓይልታት ናይ ምዕዳቕ ስራሕቲ ንህዝብኻ መሰረተ ልምዓት ተጌርካሉን ንዕኡ ተሂብካዮን ባዕሉ ተዓጢቑ ሓደ ዓዱ ክሕሉ ይኽእል እዩ ካልኣይ ከዓ ካሊእ ነገር ኣየድልየካን ማለት እዩ ብሰላማዊ መንገዲ ምፍታሕ እውን ካሊእ መማረፂ ይኾነልካ ወዲ ቢቶ እንታይ በለ ሰብ ፖለቲከኛ ዝመስለኩም ዓርቲ ኣነ ዝገርመኒ ንሱ ውሽጢ ዘስዕኒ ፖለቲከኛ በቃ ተንታኒ ሊቅ ግዛዕ ዝመስሎ በቃ ማይክሮፎን ክትጥምጥ ከሎ ኢሉ ክዛረብ ከሎ በቃ ጌታቸው ማለት ከፍ ኢሉ ንፍርቂ ሰዓት ከንብብ ዘይኽእል ንፍርቂ ሰዓት ክፅሕፍ ዘይኽእል ሓሳብ ክድምር ክቅንስ ዘይኽእል ርኢና ኮይና ሙሉእ ለይቲ ክበዓዝ ከሎ ዓብዪ ጃኬት ኣለዎ ቦዲሉ ቆሎ መሊኡ ቆሎ እናለቐመ ዝኸይድ ኣብ ዝኸሮ ከም ሓሰባ ኣሎ ማለት ስለ ዘየድሊ እምበር ሰለስተ ሰዓት ኣይፀንሕን ሓደ ሰዓት ክፅሕፈ ይኽእልን ኢሉ ማለት እዩ ይርዶ እዩ ዘሎ ማለት እዩ ተሎ ኢሉ ይርዶ እዩ ግዜ ክውድአሉ የብሉ ግዴታ እዩ ዋላ ሓንቲ እኮ ሓደ ግዜ ናቹራል ታለንት ዝበሃል ኣሎ ብቕዓት ዝበሃል ኣሎ ዝምስክርዎ ሰባት ዝርእይዎ ማለት እዩ ሕጂ ነዚ ሰባት ዝርእይዎ ነገር ዳውን ክትገብሮ ላዕሊ ክትትሕቶ ገለ ክትፍትን ትኽእል ኢኻ እዚ ናይ ቀናእ ባህሪ ናይ ቀናእ ፀባ እዩ ብሓፂሩ ትኽእለት ክእለት እዩ ምንም ግበረ ይከኣል መን ሂብዎ ፈጣሪ ተጠቒሙሉ ድየ ተጠቐመሉን ንባዕሉ እዩ ዝምልከቶ ግን ክኢላ ድየ ክኢላ ኣይኮነንሲ ኣብ ቅድሚ ጌታቸውስ ወዲ ቢቶ ክዛረብ እንድሕር ዳ ኢሉስ እንታይ ሞ ኢና ክንሰምዕ ዋላ ሓንቲ ንሰምዕን ክንሰምዖ ነገር ሙሉእ መዓልቲ እንዳተዛረበ ውዒሉ ዘይስልኪ ሰብ ተሃልዩ ማለት እዩ ጌታቸው ረዳ በቃ ሙሉእ መዓልቲ ክዛረብ ይኽእል እዩ ኣይርድኦን ከምዚ ኢሉ ገለ ማለት እዩ እንታይ እዩ ዝበሃል ከምዚ እዩ ተዘኪርኒ ሓደ ዝኾነ መምህር ኦኬ ዓለም ሰገድ ታረቅ ኣብ ደባጉና ከባቢ ዘምህር ዝነበረ መምህር እዩ ንነዊሕ እዋንሲ ሕጂ ሓደ ሰብኣይ ሓደ ወዱ ብጣዕሚ ሰነፍ ስለ ዝነበረ ኣብቲ ክላስ 48 ተምሃሪኦም ዘለዉ ኩሉ ግዜ መበል 48 እዩ ዝወፅእ ድሓር እዚ ወላዲኡ ነዚ ሰነፍ ተምሃራይ ማለት እዩ ክቕይረሉን ቦታ ኢሉ ናብ ካሊእ ቦታ ይወስዶ እሞ ነቲ መምህር ክቕይር እየ ምስ በሎ ይቐይር እሺ ፀገም የብሉን ይብሎ ማለት እዩ ኣትክኽ የቢልዎ ነይሩ ድሓር ኣብኡ ከይዱ ከዓ 18 ይወፅእ
حجيز السبعي زوديسي أم حيشو 18 وصي قليلوس زوم تمهارو تقلال 18 خوني خولي أميل ويبهال حجي 18 حمشت تتخونو مو حد ساعات يبل كوفي لحد ساعات نعخ حجي أم بيبكا انتاي كردك يا نص حد ساعات زاربو بزحيو كم زنببي فلتيو قانا شو عاي كفلي شامناي كفلن نهالو جميري يشلمولو نيرو صاب تمرت ديخا بقعتو ديخا زطرطر ነገር ይወሉ ንምንታይ ዝጥቀመሉ ዘሎ ንጽቡቕ ዲ ንሕማቕ ዲዩ ኣብ ዝብል ክትከራኸር ትኽእል ኢኻ ማለት እዩ ማለት ፍልጠቱሲ ንምንታይ ተጠቂሙሉ ዝብል ክትከራኸር ክትማጎተሉ ትኽእል ኢኻ ተዘይ ኮይኑ ኣይተገይታቸው ረዳ ይፈልጥም ፖለቲከኛ ዝመስሎ ሰበሎ ገለገለ ብኸመይ ሞሲልና ፊልና ተዳህሊልና ገላውን ኮን ኸይል ሻዕብያ ታሕሪቅና እምዝል ዘሎ ሻዕብያ ኩለን ናብ መጻወዳ ይዘእትዎም ዘሎ ብጦርነት ከቃብጾም ዘይከኣለ ሰባት ናብ ኢዱ ደኣትዮም ኣለዉ ነተን ግብረተ ኸፍኣት ክገብርዎ ዝግባእ ናይ ህዝቢ ደገፍ ዝነበረ ምስ ህዝቢ ንፅሎም ኣለዉ ተናቶም ኣሰራርሓ እትው ኢሉ ተረዲሓን ከመይ ተነፂሎም ከም ዘለዉ ትብልዕሊኡ ኣብተን ሃገራት ንኣተኻ ትሕምዝኦኻ ተባሂሉ ዝገበረን ናብ ሱዳን ሰይዶም ኣለዉ ሕዚ አልሸባብ እውን ሓዛና ኢሎም ባዕሎም መግለፂ ውፅኦም ኣለዉ ተረዲሓኒ ኣይናህና እንተኢሎሞ ንመንሽሙ ቴላና ኣመና ካልእ ጉዳይ እዩ ግን ሸይሞሞ እውን ኣለዉ እዚኦም ድምር ቢልካ ክትሪኦ ከለኻ ሻዕብያ ክነግረካ ብግልፂ ማለት እዩ ናብ መጻወድያ ይእትዎም ኣሎ ካልኣይ መዓልትን ሰሪሮም ውድብ ዝበሃል ትሕወሓት ካልኣይ መዓልቲ ከይንሰዓርር ኩነታት ኣመሓይሹ ፕሮግራም ኣመሓይሹ ከይንሰዓርር ዝኸዶ ዘሎ መንገዲ ነዊሕ ርሕቐት እዩ ዝጓዓዝ ዘሎ እዚኦም ፈታዊኦም ገይሮም ዝወስድዎ እንድሕር ሃልዮም ፈራህ ኤርትራዊ ዝበልካዮ ኣብ ትግራይ እንተልካዮ ተባዕ ዝቕየር ዝካኣት ፅልኢ ኣብ ሓንጎል ኣትዩ ስለ ዘሎ እዩ ካልእ ኣይኮነን ዝተቐየመ ዶክተርሲ ሰብ ይበልዕ ይበሃል ሰብ ይበልዕ እንታይ ንምባል እዩ ፈላጥ እዩ ምሁር እዩ ግን ፅልኢ ዘይገብሮ ነገር ኣይብሉን ንምባል ስለዚ ኣብ ፅልኢ ተጋሩሲ ብዙሕ ክፉእ ናርኢና ንትግራዋይስ ኩንዮ ተፈጥሮ እዮም ዝፀርፍዎ ኩንዮ ተፈጥሮ ክፅረፍ ትግራዋይ ኩንዮ ተፈጥሮ ሓንተ ደሰብ ዓመት 3 ግዜ ትወልድ ምኻ እንጀራ ተጋሩ እናበልዐ ዝዓበየ ስለዚ ግርም እዩ ሎማዓንቲ ርእሶም ይልኩም ኣሎ ኣያድራር ማለት እዩ እንጀራ ተጋሩ እናበልዐ ዝዓበየ ከምዚ ዓይነት ፀርፍታት ገለ ዝፀረፍ ሰብ ኣሎ ዶ 100 ኣነ ሰምዕ ማለት እዩ ኣነ ሓደ ግዜ እንታይ ይብል ነቲ ጽቡቕ ዝገበረ ህዝቢ ከምዚ ዓይነት ዓስቢ ኣይ ብጽሑን ጥራሕ ዘይኮነስ ምስል ኣሎ ጽቡቕ ዝገበረ ጽቡቕ ተዝፍደ ብዕራይ ድቋ ምሰተ ዝበሃል ኣሎ እንታይ ማለት ምዃኑ ትርጉሙ ፍሉጥ እዩ ምስላ ስለ ዝኾነ ብዕራይ እዩ ሓሪሱ እኽሊ ዘምፅእ ብዕራይ እዩ ዘቢጡ እኽሊ ወይ ዓውዲ ረጊጹ እኽሊ ዘውፅእ ሓቂዶ ግን መወዳእቱ ኩሉ ነገር ናይ ብዕራይ እዩ ድኹዕ ብዕራይ እዩ ገለ ወዘተ ኩሉ ግን ካብ ዘርእተ የተረፈሲ ብሽንት ብዕራይ ዝሕፀብ ከይነቅዝ ማለት እዩ መወዳእቱ ግን ትብዕራይ ግለት እዩ ዝወሃብ ሓተላ እዩ ዝወሃብ እምበር ፅራይ ይወሃብን ድቋ ይወሃብን ማለት እዩ ሶ ታይሎም ወለድና ጽቡቕ ዝገበረ ጽቡቕ ተዝፍደስ ብዕራይ ድቋ ምሰተየ ነይሩ ግን ኣብዚ ዓለም ዝኾም የለን ጽቡቕ ዝገበረ ጽቡቕ እንትፍደ ብዙሕ ኣይረአን ብፍላይ እቶም ዘይፈልጡ ገለገለ ወይ ከዓ ገለገለ እዮም ንሽለይ ተገይራትሎም ከም ዓብይ ተገብረሎም ዝዛረቡ ኣለዉ ግን ብዙሕ ተገይሩሎም ወይ ከዓ ብዙሕ ኮይኖም ብዙሕ ሪኦም ሓፍተዲኦም ኣኮኦም ገለ በዚ ክሓልፍ ከለዉ ወይ ዝኾነ ቤተሰብ ኣካሎም ወይ ከዓ ዝኾነ ይኹን በዓድ ማለት እዩ ሕልፍ ክብሉ ከለዉ ዝተፋለጥዎ ሰብ ገለገሊኦም ሕጂ ክኽሩ ይኽእሉ እዮም ተኾሪኻ እውን ኮ ንቡር እዩ ዘይትፈልጦ ሰብ ኣይትፈልጦ ንኣብነት ትፈልጦ ሰብ ተኮይንካ ክትኩርየሉ ዝግባእ ንሽለይ ተገይርልካ ግን ዋላስ ከመይ እዩ ገለገሊኡ እንታይ ዓይነት ምሕሳብ ኣእምሮ ከም ዘለዎም ኣይፈልጥን እየ ማለት እዩ ከም ዓይነት ሰባት ገለ ይርኢ ክፃረፉ ኩሉ ግዜ ለይትን ቀትርን ማለት እዩ ለይትን ቀትርን ንሱ ጥራሕ ኣይኮነን ተማሳሊ ብወገን ትግራይ እውን ኣለዉ ሕጂ መፂኦም ዝተገብረሎም ገለገለ ንከምዚ ኢሎም እዮም ገይሮምልና ንከምዚ ኢሎም እዮም ገይሮምልና ይብሉ ማለት እዩ ሽዑ እዋን ይቐኒየልና ግዛዕም ዛዒሉ ውሽጢ ተቐቢሉ ከምዚ የመስገነን ከምዚ የበልዕን እንታይ ፀገም ከምዚ ሓለፋን ሕጂ ከዓ ትግራይ እውን ከም ኣፍ ፍንሕ ዝብሉ ኣለዉ ርኤ ማለት እዩ ንሱ ናይ ባዕላቶም ፐርሰናሊቲ እዩ ግን ኣነ ባዕለይ ክኾኖ ዝደልን ንኻልኦት እውን ክኾንዎ ማለት እንተትኾኑ ከምዚ ከማይ ክትኮኑ እንተትኾኑ ሲ ንዝገበረልካ ወይ ግበረሉ ወይ ንገረሉ እያ
ታሪክ በቃ ንሳያ ወለድና ንሳያ መጽኒሑምና ተኺኢልካ ውዕለታ ትምልስ ተዘኪኢልካ ድማ ተነግረሉ እያ ክንነግርሲ ታይ ዝሕፍር ነገር ኣሎ ወላ ሓን ፀገም የውልን እሞ ከዓ ምንጋርስ ምተረፈ መርዓሲ ትረፍ ክንዓዲ ሕገያ እዩ ፀርፈሎ እቲ ፀገምካ እዚ ይትሽግር ማለት ሶ ፀርፍስ እንታይ የምጾ ወላዲት ነቦ እሞ ከዓ ነቶም ምንም ዘይፈልጡ ማለት እዩ ደስ ካብ ስደት ንላዕሊ ካብ ፀገም ንላዕሊ ካብ መከራ ካብ ውግእ ንላዕልስ ሓጢያት ክነተርፍ ንኽእልና ዝብል ትውልድ ክፍጠር ይኾይኑ ማለት እዩ ምስቶም ወለዱ እውን ከይድኩም ኢልኩም ምግጫው ማለት እዩ ንሳቶም ሕጂ ወድዛ ከምዚ እከለ ከምዚ ኣቦኡ ከምዚኦም ዝገብሩ ነይሮም ንከለ ኣቦኡ ከምዚ እዞም ወለድሲ እንታይ እዮም ናብዚ ጉዳይ ንዓኸቡ ምውላዶም ዝረኸብዎ መከራ ከይኣክልሲ እንደገና ብህይወት ብምቕፃልካ ንሳቶም ክፅረፉልካ ኣለዉ ወይ ከዓ ንስኻ ትፃረፈለካ ናይ ግድን እዚ ነውሪ እዩ ነውሪ ማለትካ ሕማቕ ወይ ከዓ ኤቲካል ዘይኮነ ስነ ስርዓት ዝጠፍኦ ዓይነ ምራኑ ዝጠፍኦ ከም ማሕበረሰብ ከዓ ንታሕቲ ክውርደና ዝኽእል እዩ ኩሉ ግዜ ክብሪ ንዝግብኦ ክብሪ ግብሪ ንዝግብኦ ግብሪ እዩ እንድሕር ዳ በብመጠኑ ተዘይቕሚጥከ ሓደ ነገር ሞር ማዓር እኳ ትበዝሕ እንታይ እዮም ዝብሉ ወለድና ማዓር እውን ተበዚሑ ኣይጥዑምን ፀገም እውን ከምኡ እዩ ማለት እዚ ሕጂ ንሕና ንገብሮ ዘለና ነገር ቀሊል ዝመስል ግን ኣብ ትውልዲ ሰሪፁ ክተርፍ ዝኽእልን ኣዝዩ ናይ ምፅራፍ ባህልና ብጣዕሚ እቶም ህፃውንቲ ቆልዑ ሕጂ ሎም ዘለዉ ካብ ናይ ውሕሉል ልዙብ እንዱብ ዝኾኑ ቃላት ንላዕሊ ነቶም ፀርፍታት ጥራሕዮም ዝኽእልዎ ማለት እዩ ይገርመና ኣነ ንኣብነት ካብዚ ካልእ ከባቢታት ዋላ ማለት እዩ ዘይክእሉ ቋንቋ ትግርኛ ኣምህርና ክብልካ ከለሲ ሕማቕ ኢኻ ትነግሮም ነቲ ቆልዓ ንባዕሉ ችዲ ጓልታ ክስታይ በላ እንዳበልካ ከምኡ ተምህሮ እዚ ንባዕሉ ክትዓቢ ከለኻ ከም ዓብይ ሰብ ጥራሕ ዘይኮነ ከም ማሕበረሰብ እውን ፕሮብሌም ክሪኤቲንግ ማለት እዩ ብተዘዋዋሪ ኮይኑ እምበር ፀገም ኢኻ እንዳፈጠርካ ትኸድ ዘለኻ ቋንቋና ከዓ ከምኡ ኣይኮነን ብጣዕሚ ነገራት ኣለስሊስካ ጣዓይምካ ንክትገልጸሉ ትኽእል ኣዝዩ ሰፊሕ ዝኾነ ማለት እዩ ሰፊሕ ዝኾነ ናይ ግሎሰሪ ስፍሓት ዘለዎ ናይ መዝገበ ቃላት ናይ ዲክሽነሪ ማለት እዩ ናይ ዓውዳዊ ፍታሕ ብጣዕሚ ኣዝዩ ዘሎ እማርያዊ ፍካርያዊ ቀጥታን ብተዘዋዋርን ትርጉም ዘሎ ኣዝዮም ብዙሓት ንነገራትካ ንሓሳባትካ ክትገልጸሎም እትኽእልን ስነ ሓሳብካ ብምሉኡ ከም ዋሕዚ ማይ ፍሎው ክገብር ዘኽእሉኻ ናይ ቋንቋ ትግርኛ ቃላት ሞሊኦም እዮም ክትጥቀመሎም ንድሕር ደሊኻ ማለት እዩ ክትጥቀመሎም ምድላይ ከዓ ዘይኮነ እዚ ቋንቋ ከይዓቢ ገለ ካብ ዝገብሩ ኩሎም ብፀርፊ ኣብቲ ማሕበራዊ ሚድያ ንባዕሉ ሕጂሲ ኤኣይ ካባና ዳታ ኣኪቡ ዝኾነ ለውጢ ከምፅእ ተዝኽእልስ እንታይ ኮን ክገብር ይኽእል ፀርፊ ይኽእክብ ሞስት ፕሮባብሊ ከምኡ ኢለ ዝግምት ማለት እዩ ምክንያቶም ንሕና ክንዛረብ ከለና ኩሉ ግዜ ሕማቆም ቃላት እንዳኣከብና ኢና ንዛረቦም ንውዕልሶ ካብ ከምዚ ዓይነት ነገር ኣድላይ ኣይኮነን ሓደን ውልቃዊ ሰብእናና ይምጥንን ካብኡ ቀፂሉ ድማ ማለት እዩ ከም ማሕበረሰብ እውን ክንወርድ ዝገብረና ነገር እዩ ፀርፍታ ያምፅኦ ከይተፃረፍካ ምንባር ይከኣል እዩ ናይ ሎማዓንቲ ቪድዮ ነዚ መስል ክሳብ መወዳእታ መደብ ተኸታቲልና መወዳእታ ሃናፅ ዝበለ ርእቶ ንትብኑ ሰባት ብምልኹ ማለት እዩ ብጣዕሚ እየ ዘመስግን ልዋም ቀነ ኾነልኩም እየ ዝምነ ቻው ደሕና ቀኒዩ ጉድ ላይት ድሕና ሕደርታ ሓዋተይ ማለት እዩ